ሰብ ንምንታይ ህይወቱ ገዛ ኢሉ ዝሕልፍ እናበልኩ ኣብቲ ሕሉፍ እዋናት ይዛረብ ነይረ። እዛ እንተለካ ንኽትነብራ ቀላል እትመስል ዓለም ንሳን ፍጥረታን ገጾም ካባኻ እንትኸው ኢሎም ግን ብሕይወት እንከለኻ ሲኦል እያ። ካብ ምንባራ ዘይምንባራ ትመርጽ። ሰበይ ዝብሎም ኣሕዋተይ መቕርበይ ኵሎም ካብ ዙርያ ተሰዊሮም እዮም። ነተን ሕልፍ ሕልፍ ኢሎም ሰዱ ናይ ፈሰሞት ገንዘብ ካብ ዘይሰዱ ኣዋርሕ ኣቁፂሮም ኣለዉ። እዛ ቁራስ ባኒ ናይ መወዳእታ ኣብዛ ቤተይ ዘላ ምግብያ ብጥሜትን ተስፋ ምቑራፅን ኢደይ ሂበየ። ብህይወትን ከለኹ ሞይተ ገጽ ሰብ ርአ ክልምን ክልቃሕ ኣብዘይ ክብሉ ደረጃ ብዝሒ ዘለኒ ማራጺ ፍጹም እንታይ ምዃኑ ይርዳኣኒ የለን። ሄሎ ሳሚ፣ ኣታ ንስኻ ገንዘብ እያ ዘምጣለይ እንዴታ? ሄሎ ካዕብለኒ ኣኽ የብለይ ተዝህልወኒ በዓለይ ምንታ እንተዝህልወኒ ከዓ ይብለ ኣኸ መዓስ ካሊእ ካፈልጥ ብትኹ ኣነ ግዳ ንዓኻ ብትኹ ዘለቀ ያ ይቕሬታ ካብለኒ ኣኸ ናይታ ቆልዓ በርዘይ ጭባሕ ዳምዳም ኢልካ ተምጫለ ኣነ ክፅመ መካ ይክእልኒ ጠፋሽ ንበይ ነይ ድብ ዘምንባር ኩሉ መሳኽቲ ህይወት ተዓፂኒ ንበይ ነይ ድት ይፈጢረ ኩሉ ዝርሕቐንን ዘባሳጭወኒ ሬሳይ ክርሓቕ ደ ተሰዲደ እታ ንቐንዛይን ሽግረይን ሰታሪተይ ዝኾነት ቤተይ ድሕሪ ፍርክስዓት ክኸስራዩ ሓንቲ ምዕቆቢት ዘላትኒ ሰበይ ሰብካ ዘይትብለላ ምስ ሰባት ዘይትመሳሰለላ ሞት እያ። በቃ ሞት ምስ ሞት ብዙሕ ሰብ ክሓዝነለ እዩ። ሽግሩን ሰባት ዘይካፍወን ክብሉን እዮም። ሽግረይ ዝሰምዕ ግን ፍጹም ሓደ ኮይኑ
Mm-hmm.